ሰላም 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 ሰላም፣ ከመይ ኣለኹም? ደሓን ደለኹም? ኦልራይት፣ ከምቲ ልሙድ ከዓ ሓበሻ ኤዱኬሽን መፂና ኣለና ኣሕዋት። እንታይ ደኣ ትማሊ ገለ ዘይገበርካ ገለ ካይትብሉ፣ ትማሊ was kind of busy, back now። እሺ፣ ኦልራይት፣ what's going on in here? እንታይ ደኣ ኣጋጢሙ ኣብዛ ዕዳጋና ደኣ? ኣታ ዕዳጋ እንታይ ኣጋጢሞ? ሕራይ ክላስ፣ ንስኹም ሸር ክሳብ ትገብርዎ፣ ንሕና ከዓ ንእሽተይ መሰጋገሪ ሙዚቃ ክንገብረልኩም ክሳብ ሰባት ዝተኣኻኸቡና ኣሕዋት። Let's go, let's go. ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምራ ላመይ፣ ይምነ ነበርኩ ክብዕ ሓደመይ። ይምነ ነበርኩ ተለቂ ሓደመይ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምራ ላመይ፣ ይምነ ነበርኩ ተለቂ ሓደመይ፣ ይምነ ነበርኩ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ ሽዋ ከይትኣቱ ምራኻ ከቲላ፣ ዓረም ከይትኸውን ከይስበር ዕድላ፣ ዓረም ከይትኸውን። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ንቕሎ ኾነ ንኺድ፣ ንኺድ ንበረኻ፣ ዝጠመያ ከብቲ ወፃ ካብ ማሕለኻ። እምባሕ እምባሕ ኮነ ምራኽ ዝራብዕ፣ መስታይ ገዛ ኮነ ሓሪሱ ከብልዕ፣ መስታይ ገዛ ኮነ ሓሪሱ ከብልዕ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ መረብ ከይትኣቱ ከይስበር ዕድላ፣ ዓለም ከይትኸውን ከይስበር ዕድላ። ጉማ ሓምራ ላመይ፣ ሎምሳ ሰሪሓ፣ ለይቶ ኸይዳ ኢሎማ፣ ለይቶ ምስ ተናሓ። ዲዲዲዲዲሮይ፣ ዲዲዲዳሎይ። Yes, all right, okay. Well, በየን ከም ንጅምሮ ከማን ሓርቢትና። Okay, ነዊሕ እንድዩ። ትማሊ ክመፅእ ነይሩና። Anyway, let's start በቲ ማርኬትና እንታይ ኮይኑ ኣሎ ሎማዓንቲ ብኡ እስኪ ንጀምር። Here you go. The blood is here. My goodness, snapshot. Nobody happy for this, right? ዝኾነ ሰብ በዚኣ ኣይሕጎስን ከም ዝኾነ ፍለጥ እዩ። Okay, technology almost about 6%, media class almost 5.66፣ ኩሉ ድሮፕ። ሄልዝ ኬር ጥራይ፣ ቴሌኮሙኒኬሽን፣ ሄልዝ ኬር፣ ቤቨሬጅ፣ ናይ ፉድ and ቶባኮ፣ እዚኦም ሰለስቲኦም ጥራይ ግሪን ንርኢ ኣለና ማለት እዩ። ካልእ ኩላ መሬት ሓዊ ኮይና ውዒላ ማለት እዩ። So ብሕፅር ዝበለ ናብቲ ሓፈሻዊ ክንርኢ ከለና ንሕና እንታይ ኢና ንጥምት ኣሕዋት? S&P index፣ S&P index ካብ ዲሰምበር ሕዝኒ፣ ካብ ዲሰምበር 17 ክሳብ እዛ ዕለት እዚኣ ከባቢ 10 ትሪልዮን ሉዝ ገይሩ ኣሎ። S&P 59 ኣከባቢ ነይሩ። So ካብ ዲሰምበር ክሳብ እዛ ሕጂ ዲሰምበር 17፣ like you know ጀሮም ፓወል መፂኡ ሬት ካት ንክልተ ግዜ ጥራይ ኢና ንገብር ናብ 2025 ምስ በለና፣ ካብ ሸዓ ጀሚራ ቁጠባና ካብ ሽዑ ጀሚሩ እዩ ክወድቕ ጀሚሩ ቁጠባ ማለት እዩ። So almost ናይ 10 ትሪልዮን ሴል ኦፍ ገይሩ ኣሎ ማለት እዩ። ሎማዓንቲ ጥራይ ተሪኢኹሞ ከዓ ሎማዓንቲ ጥራይ 2.52 ፐርሰንት ትሪልዮን ሴል ኦፍ ገይሩ። ዋው፣ ቢግ ዳሜጅ። ሓደ ብሓደ ተሪኢኹመን እተን ቢግ ስሪ ዝበሃላ ኣፕል፣ ማይክሮሶፍት and ኤንቪዲያ almost like half፣ 6 ቢልዮን፣ እተን ሜጋ ሰቨን ዝበሃላ 1 ትሪልዮን፣ እተን ታፕ 10 ዝበሃላ 1 ትሪልዮን። ኮታስ ኩሉ ተሪኢኹሞ ቀይሕ ብምሉእ፣ ቀይሕ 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 ማለት እዩ። ኦኬ፣ so እዚ ዓብይ ዝኾነ ዳሜጅ ኣብ ማርኬት ሎማዓንቲ ርኢና። So እንተርኢና ብሓፈሻ USA like ዳውን ኢንዳስትሪያል ካምፓኒ ዳውን ዳርጋ 4 ፐርሰንት ድሮፕ ገይሩ፣ ወይ ከዓ ብገንዘብ ክንብል ከለና 1679 ዶላር፣ ብጣዕሚ ኣዝዩ ቢግ። S&P ኢንደክስ ከምታ ዝረኣናያ ከባቢ 4.87 ክንብል ከለና ብገንዘብ ጠቕላላ ናቱ ከዓ እንተርኢና ክንደይ ርኢና? ከባቢ 2.57 ትሪልዮን ጠቕላላ ክንብል ከለና ኦልሞስት 274 ቅርሺ ማለት እዩ። እዚኦም ኩሎም እቶም ኢንዴክስ ዓበይቲ ኢንዴክሳት እዮም እዚኣቶም። እዚኦም ድሮፕ ክኾኑ ብዛዕሚ ማርኬት ኣዝዩ ሕማቅ ከም ዘሎ ማለት እዩ። ራስል ሎማዓንቲ 52 weeks low today። ዋው፣ ናይ ራስል ስሞል ካምፓኒ ሒዛ ትኸይድ ኢንዴክስ እያ እዚኣ። እተን ስሞል ካምፓኒ ማለት ፔኒስ ካምፓኒ ዝኾና እየን፣ ናተን ኢንዴክስ እያ። ሎማዓንቲ እቲ 52 weeks low። ኦኬ፣ ቅድሚ ሕጂ ካልእ ሪከርድ እዩ ነይርዎ፣ 52 weeks low ማለት እዩ። ሎማዓንቲ ግን እቲ ሎወስት ሎወስት በፂሑ፣ ኦልሞስት ላይክ 6.57 ድሮፕ ገይሩ ኣሎ። This big damage ኣሕዋት፣ ብጣዕሚ ኣብ ቁጠባ ክንርኢ ከለና ብጣዕሚ a big damage። ናበይ ኢና ክንርኢ? እዚኣ ቪክስ ኩሉ ሻዕ ቮለታሊቲ እዚ ኣሕዋት ትሪኦ ኣለኹም፣ 30 ኢንክሪዝ ገይሩ ኣሎ። ኦልሞስት 39.56 ፐርሰንት ሎማዓንቲ ኢንክሪዝ ገይሩ። እዚ ናይ ማርኬትና ኣፕ ኤንድ ዳውን መዐቀኒ ማለት እዩ። መዓስ ርኢናዮ ከምዚ ተልኩም? በቃ 30ታት ዝረኣናዮ ሲ ዋላ ኣብዚ ከማን ዲሰምበር ወርሒ 8 ዕለት 5 ናይ ጃፓን ከማን ከምኡ ኣይበፃሕትን ነይራ። ላይክ 33 ከምኡ በፂሓ ነይራ። ሕጂ ንህለኩም ኦልሞስት 30 ቅርሺ ማለት እዩ። ብጣዕሚ ቢግ። 5 ይርስ ተርኢና መዓስ መዓስ? ኣብ ግዜ ኮቪድ ርኢና። ላይክ ልክ እዚ ተሪኢኹሞ ሞስት ፕሮባብሊ ያ ግዜ ኮቪድ ተሪኢኹሞ ረኣይዎ፣ ኣባውት 41 በፂሑ ነይሩ። ማርኬት ክራሽ ዝረኣዩ እዩ። 41 ኣብ ግዜ ኮቪድ በፂሑ ነይሩ። ሎማዓንቲ ከዓ ብሰንኪ ትራምፕ 30 ቅርሺ በፂሑ ኣሎ። እዚ ሃይ ቮላታሊቲ ማለት እዩ። ኣብዚ 33 ነይሩ። I don't know እንታይ እዩ ነይሩ ኣብ ወርሒ 4 2022። ኮታስ ናይዚ ሃይ ወይ ከዓ ናይ ቪክ ሃይ ማለት ማርኬት ቢግ ላይክ ድሮፕ ማለት እዩ፣ ዓብይ ድሮፕ ማለት እዩ። This is really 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 bad ማለት እዩ ብሓፂሩ። So ማርኬትና ቢግ ሰል ኦፍ ኮይኑ ኣሎ። በዚ ክጅምር ስለ ዘለኒ እዩ። ቦንድስ ተሪኢና፣ ያ ኦልሞስት ቦንድ 10 years treasury ቦንድ ዳርጋ 4 ፐርሰንት። This is good። ትራምፕ ነዚኣ ኮመንት ገይሩላ። ባይ ዘ ወይ ክነግረኩም እንታይ ኢሉ ትራምፕ ነዚኣ። ሄይ፣ ትሬጀሪ 10 year treasury yield እኮ ዳውን ኮይኑ፣ ሚንስ ኢንተረስት ሬት ከዓ እንታይ ክኸውን እዩ? ብኡ መጠን ዳውን ክኸውን እዩ ማለት እዩ። ዋላ እዚኣ እኮ ኣብ ሰፕተምበር 2024 ዳርጋ 3.6 ርኢና ኢና። ካብኡ ኣብ እንዳገበረት ከይዳ ከዓ ማለት እዩ። ሕጂ ከዓ ወይ ድሮፕ ከይዳ። እዚኣ ዳውን ምዃና we like it። ኦኬ፣ we like it። ስለምንታይ መሲልኩም? እዚኣ ሓንቲ ክትሕዝዋ ደልየ። እዚኣ ዳውን ምዃና ጠቕላላ ትራምፕ ዝገብሮ ዘሎ ወይ ከዓ ታሪፍ ሲ ዳርጋ ኢንፍሌሽን ሲ ኣየፍርሆን፣ 10-year treasury bond ማለት እዩ። ኦኬ፣ ሓደ ነጥቢ ብዚ ክንሕዝ እንደልየ፣ እዚኣ ግሪን ኮይና እንተትኸውን ነይራ፣ ኦኬ፣ እዚ ኩሉ ትራምፕ ዝገብሮ ዘሎ ናይ ኢንፍሌሽን ስክፍታ ኣለዎ ማለት እዩ። 10-year treasury bond ሃይ ኮይኑ ምበልና። ሕጂ ግን ዳርጋ ኢንፍሌሽን ኣየፍርሆን፣ ዝቕባበ ኣየፍርሆን። ኦኬ፣ እዚኣ ንሕዛ ሓንቲ ደስ ይብለኒ ሓንቲ ነጥቢ ማለት እዩ። ሶ ኦኬ፣ ካልእ ብምቕፃል እንታይ እዩ ገይሩ ትራምፕ ንዝብል እስኪ ቅድሚኡ እንታይ ኢና ክንርኢ? ቅድሚኡ እስኪ ንርአ። USA ኣብ ዝሓለፈ 2024 ኣሕዋት፣ USA ኣብ ዝሓለፈ 2024 ዳርጋ almost 4.1 trillion worth of goods and service imported ኮይኑ። ኦኬ፣ ሶ 4.1 ትሪልዮን ሲ ካብ ደገ ኢምፖርትድ ትገብሮ ገንዘብ ኣብ 2024። ኦራይት፣ ሕዝዋ እዛ ነጥቢ እዚኣ። 4.1 ትሪልዮን ይኸውን ካብ ደገ ይመፅእ ሰደድ ኮይኑ ማለት እዩ። ኦኬ፣ ዋት? የስ፣ ንሕና GDP እንድሕር 29 ትሪልዮን ንብለሉ ኢና፣ ላይክ ኣብ ዓመት ከባቢ ኣብ 4.1 ትሪልዮን ሲ ኣብ ደገ ዝስራሕ ንብረት እዩ ናብ USA ዝመፃ። ሶ ነዚ 4.1 ትሪልዮን እዩ ቀረፅ ወይ ከዓ ታሪፍ ገይሩሉ ዘሎ ንብል ዘለና። እዚ ዓመት እዚ ከ 2025 4.1 ትሪልዮን ይኸውን ዶ እንተልኩምኒ፣ ዩዥዋሊ ኣይክኸውንን እዩ፣ ምክንያቱ ኦፍ ናይ ቀረፅ ንባዕሉ እምበር ማርኬት ኣቨሬጅ ላይክ ከባቢ 6% ኢንክሪዝ ይገብር ኣብ ዓመት ማለት እዩ። ሕጂ ንምንታይ እዩ? ኦኬ፣ USA ንሕና ቢግ ስፐንደር ኢና ዝብሉ ወይ ከዓ ንሕና ኣዚና ሓንሸሽቲ ኢና ዝብሉ፣ እዚኣ ነትልኩም ዋይ USA ከምኡ ይገብሩ ኣለዉ ንዝብል ሕቶ ሲ፣ ከባቢ 4.1 ትሪልዮን ይኸውን ካብ ሰደድ ካብ ደገ እንድሕር ዘምፅኡ እዮም ንብረት፣ ኦኬ፣ ናይ ሃገራት ንብረት ሲ ብዙሕ ይገዝኡ ኣለዉ ኢና ንብል ዘለና። ኦኬ፣ ናይ ሃገራት ንብረት ብዙሕ ይገዝኡ ኣለዉ USA ንብል ኣለና። ኦኬ፣ ሕራይ እንድሕር እዚ እሞ ድሓን ኣብቲ ናይ ኢንፍሌሽን ናይ ካልእ ቀስ ኢልና ክንዛረበ ኢና። እዚ ስለ ዝኾነ ካብዚ ሲ ቀረፅ ክኸፍላና ኣለወን እዩ ዝብል ዘሎ ትራምፕ። ኦኬ፣ እዚኣ መጀመርያ ክትሕዝዋ ድልየ፣ መሰረታዊት እያ እዚኣ ማለት እዩ። ሶ ብምቕፃል let me go this. Alright፣ ብምቕፃል ናብዚኣ ክንመፅእ ኢና። According New York Times, okay፣ ዋይ ድምፂ ዜሮ ጌራትለይ። Hold on፣ ፅንሓኒ መፅየ ናባኺ። ድምፂ ይስማዓን ፀኒሑ? ኦኬ፣ ይስማዕ ኣሎ ምሽ? ሕጂ ድምፂ ይስማዕ ኣይስማዕን ፀኒሑ ድዩ ኣሕዋት? ይቕረታ። ዳውን ጌራታ ድምፂ ሲ ገሪማትኒ። ይስማዕ ኣሎ። Thank you. So ሕጂ ንቐፅል ናብኣ ክንከይድና። ኦራይት፣ USA ኣብ ዝሓለፈ ካብዚ ከባቢ 4.1 ትሪልዮን ገንዘብ ክንደይ ኣታዊ ትገብር ነይራ? 78 ቢልዮን ይኸውን ኣታዊ ትገብር ነይራ። This is New York Times ማለት እዩ። 78 ቢልዮን ይኸውን ኣታዊ ትገብር ነይራ። 78 ቢልዮን ኣታዊ ክንብል ከለና ካብ 4.1 ዳርጋ 2% ታሪፍ ወይ ከዓ ቀራፅ ኣከባቢ እዩ ነይርዋ USA። ቡም፣ look this ኣሕዋት፣ ዳርጋ 2% ይኸውን ቀረፅ እዩ ነይርዋ። That's why ንሕና ስፐንደር ኢና፣ እወ ብጣዕሚ ብዙሕ ንብረት ነእቱ ኢና USA። ኦኬ፣ ፅቡቅ። ስለዚ ንሕና ስፐንደር ስለ ዝኾንና ከዓ ታሪፍ ወይ ከዓ ቀረፅ ከዓ ብዙሕ USA ጋቨርንመንት ኣየኽፍለንን ነይሩ ንካምፓኒታት ወይ ከዓ ንሃገራት ንበለን። ሕጂ ላይክ ረኣይዎ ኣሕዋት፣ ሕጂ ኤስቲሜትድ ካብ ሕጂ ማለት እዩ ኣዲሽናል ምስ ኩሉ ንበልና ኦልሞስት 792 ቢልዮን ክኸውን እዩ በዚ ትራምፕ ዝብለና ዘሎ። ዳርጋ ተወሳኺ ክንደይ? ተወሳኺ 714 ቢልዮን ተወሳኺ። እዚ እዩ እቲ ሕማም ርእሲ ኮይኑ ዘሎ ኣሕዋት። እዚ እቲ ሕማም ርእሲ ኮይኑ ዘሎ። ንስኻስ ኣታዊኻ ከም ጋቨርመንት ቀረፅ ወይ ከዓ ታሪፍ ተኽፍለን ነበርካ ንካምፓኒታት እንድሕር 78 ቢልዮን ነይሩ፣ ካብዚ ንብሎ ዘለና 4.1 ትሪልዮን። ሕጂ ግን ዳርጋ I don't know ክንደይ ታይምስ እሞ፣ like almost 20, 30 times ኢኻ ተኽፍል ዘለኻ። 794 ቢልዮን ዶላር ኣታዊ ክገብር እዩ as a government። ዋል ክንዱ ይገብር ዶ እንተኢልኩምኒ፣ maybe not፣ ክንዱ ዘይክገብር ይኽእል እዩ። ምክንያቱ እተን ካምፓኒታት፣ ካልእ ክንመፅእ ኢና፣ ድሕን ኣብቲ መወዳእታ ክንመፅእ ኢና። ግን በዛ ዘላ ፕሮፖዛል፣ በዛ ሕጂ ዘላ መፅያ ዘላ፣ ዳርጋ እዚ ገንዘብ እዚ ኣብ ዓመት ኣታዊ ክገብሩ እዮም። ኦኬ፣ then reason እዩ። ኦራይት፣ እዚ ገንዘብ እዚ ሕዚ ኣሎ 792 ቢልዮን ኣሎ ማለት እዩ። So ብሃገራት ተኸድና ካብ በዓል ቻይና almost 84 ቢልዮን፣ ካብ በዓል ሜክሲኮ 61 ቢልዮን፣ ካብ በዓል ካናዳ 42 ቢልዮን፣ ካብ ኣውቶስ ካብ መካይን ዘብኦን 61 ቢልዮን፣ ስቲል እንድ ኣሉሚኒየም 52 ቢልዮን፣ ኮታስ ኩሉ ሙሉ ተደማሚሩ እቲ ከባቢ 714 ተደመሮ ነዚ 78 ይኸውን እዚ ከባቢ ማለት እዩ። 792 ቢልዮን። ኦራይት፣ ኣብዛ ኣላ ሰንተንስ ክትሕዝዋ፣ ምክንያቱ ክንኣልያ ኢና እዛ ብዙሕ ኣገዳሲ፣ እዚኣ ሕዝዋ ራይዋ። Overall, the average tariff ወይ ከዓ ቀረፅ rate for a goods entering the United States increased to 24% from 2%. Wow! ካብ 2% ነኽፍለን ነበርና ወይ USA ተኽፍለን ነበራት ንህለኩም። ኣብዚ ቻይና 11.4 ብላ ብላ፣ ቪየትናም 3.8። It's very low እዩ ነይሩ። ዚሮ ተራፍካ ትብሎ፣ ቀረፅ ዝበሃል ኣይነበረን። ቀረፅ ዝበሃል ዳርጋ ኣይነበረን። That's why ኢኮኖሚካሊ ከዓ ግሮው ኮይና፣ ምክንያቱ ሽርክነት ገይረን ነይረን። ፅቡቅ። ሕጂ ግን really damaging this. By the way, I know ፖለቲካሊ ከይንኣቱ ንፈርህ፣ ምክንያቱ ትራምፕ እዚ ገይርዎ ዘሎ I don't know, economically is really damage ገይርዎ ኣሎ። ያ ሎንግ ተርም ተኣሽሙ ክመፅእ እንዲ። No, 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 no. ዲፕሎማሲ ዚሮ ይኸውን ሕጂ ማለት እዩ። ኦኬ፣ ኦቨርኦል ናብ 24% ኢንክሪዝ ገይሩሎ ካብ 2%። Alright, out of the way that. Look this. 4.1 ትሪልዮን እንድሕር ንስኻ ዓመታዊ ካብ ደገ ኢምፖርት ትገብር ነርካ፣ ዋል 4.1 ትሪልዮን ብ2% ተርቢሕካዮ፣ ያ almost 82 ቢልዮን ኣነ ኣቨሬጅ ማለት እዩ። ኢቨን 2% እውን ኣይኮነን ነይሩ። 82 ቢልዮን ክንብል ከለና ንሕና ስቲል ግን 82 ቢልዮን ኣይኮንናን እቲ ነርና ከማን፣ ኣነ ኣቨሬጅ 78 ቢልዮን፣ 78 ቢልዮን። ኦኬ፣ ኦራይት፣ ሕጂ ኸ? ሕጂ ግን ብ24% እንድሕር ኮይኑ ክንደይ ክመፅእ እዩ? ዳና 984 ቢልዮን almost, not 24, let's see, 22, but still it's like 902 billion, still a little bit high. How about two? How they በየን ካልኩሌት ገረ ምዳ 822 ቢልዮን፣ I don't know, 822, I don't know እንታይ ዓይነት ናምበር እዮም ተጠቂሞም። 792 ቢልዮን ለማ ዘሎ ኣብዚ 24 ይብል ኣሎ። ኣብዚኣ ክንብል ከለና 24% ይብል ኣሎ። ካብቲ ፐርሰንት ናብ 24 probably ድሓን እቲ ሜስ ኣብ ካልእ ናምበርስ ክህልዎ ይኽእል እዩ። So እዚ እዩ ዳመጅ ገይሩ ዘሎ። ኦኬ፣ this big money ከባቢ 800 ቢልዮን ይኸውን ንUSA ኣታዊ ክትረክብ እያ። Maybe ዋላ ፍርቁ እንተበልናዮ ኣሕዋት፣ ኦኬ፣ 4.1 ትሪልዮን ዋላ ሰደድ ይመፅእ ተነበረ ኣብ USA፣ ብሰንኪ ሕጂ ግን ምኽባሩ ዋላ 2 ትሪልዮን እንድሕር መፅዩ፣ በዚ ዝብሎ ዘሎ ቀረፅ እንድሕር ኣቐሚጥዎ ከማን ስቲል ፍርቂ ናይ ዝመፆ ዘሎ ሲ almost ክንደይ ኢና ንርኢ ዘለና? ዳርጋ 400 ቢልዮን ይኸውን ኣታዊ ክህልዋ USA ካብቲ 78 ቢልዮን ኣታዊ። Alright, out of the way፣ እዚኣ ሓንሳብ ክንኣልያ ኢና። So እንታይ እዮም ገይሮም ኣብዚ ንህለኩም ሓደ ብሓደ። ልክዕ ቻይና almost 34%፣ እዚ ብዚ ዘሎ እቲ እንታይ ኢሎሞ ከዓ እዚ discounted reciprocal tariff discounted ገይሮምሉ። ስቲል ቻይና 34% ከነኽፍለኪ ኢና ብለዋ ኣለዉ። 34 ጥራይ ኣይኮነን ናይ ቻይና፣ ቅድሚኡ ከዓ 20 ከዓ ነይርዋ እዩ ኣብ ዝሓለፈ። እዚ ብዚ ዘሎ ሕዝዋ እዛ ነጥቢ እዚኣ፣ እዚ ብዚ ዘሎ ተወሲኹ ዘሎ እዚ like yellowish የሎው ትራምፕ ዝገበሮ እዩ። እዚ ምስቱ ዝፀንሐ ቀረፅ ተወሳኺ እዩ። ቴክኒካሊ ቻይና China imported to US እንተኢልና look this, about 438 ቢልዮን ካብ USA ኣብ ዝሓለፈ ኢምፖርትድ ይኸውን 2024 ማለት እዩ። Alright, ካብዚ trade deficit almost 295, like 143 ይኸውን ከዓ ካባና ከዓ ይወስዱ። Okay, so ነዚ ገንዘብ እዚ ኢና ንርኢ ዘለና 54%። So 54% ንህለኩም። ንቻይና ቅድሚ ሕጂ ዝነበራ 54፣ ቅድሚ ሕጂ 20 ነይርዋ፣ ፕላስ ናይ ትማሊ፣ እቲ ናይ ትማሊ 34፣ ኤግዚስቲንግ ዝነበረ 20፣ ደምሮ እዚ 54። Very bad. This is really እዚ እቲ ሽግር ኣሕዋት። Whoa, what is this? Yes, I don't know. Anyway, ደሓን ማለት that's why stock market is ብላድ ዝኾነ ወይ ከዓ ዳሜጅ ዝኾነ ማለት እዩ። This is a lot. So ንመለስ ናብዚኣ። Alright, እዚ ከመይ ገይሮም እዮም 67 ሃፍ ናቱ ናይዚ ዘሎ ንሪኦ ዘለና ናምበር ፍርቂ እዩ እዚ። ኦኬ፣ ዩሮፕያን ጠቕላላ ብምሉአን ዩሮፕያን 39% መፂኡ almost 20% ሃፍ ኦፍ ናቱ። እንታይ ማለት እዩ እዚ ንዝብል ሕቶ፣ ንሕና ሰደድ ነምፅኦ፣ USA ሰደድ ተምፅኦ፣ ንኣብነት ናብዛ ናይ ቻይና ክንከይድና። Look this ኣሕዋት፣ this one ናይ ቻይና። ኦረ ናብዛ ናይ ቻይና ንኸይድ። Almost like 438፣ እቲ ነጥቢ ገለ ክንገርኦ ኢና። 438 ሕጂ ወረ 438 ዝጎደሎ 143፣ 295፣ 140፣ ኦኬ፣ 438 ቢልዮን ዝዋግኡ ንብረት ካብ ቻይና ነምፅእ። ሕዝኒ ናይ 438 ቢልዮን ካብ ቻይና ነምፅእ። ቻይና ካብ USA ካባና ከዓ ናይ 143 ቢልዮን ንብረት ትወስድ። ኦኬ፣ ሕጂ ጠቕላላ ንሕና ሲ ቻይና ሲ ሞር ናይ 295 ቢልዮን ገንዘብ ይኸውን ዝያዳ ናብ USA ተእትላ ማለት እዩ። እዛ ናምበር እዚኣ እዩ መቒልዋ ኣሕዋት። ታሪኹማ 295 እታ ዝያዳ ናምበር ዝተመቕሎ ጠቕላላ ካብ ቻይና ዝመፅእ 438፣ 67% መፂኣ ኣላ። ስለዚ ናይዛ 67% ፍርቂ እዩ ከዓ ገይሩ ዘሎ ትራምፕ 34። እታ ካልኩሌሽን ንሳ እያ ተሒዝኩማ። So ኢሮጵያን ዩኒየን 39 ክንብል ከለና ካብ ኤውሮጳ ዝመፅኣና ንብረት ኢምፖርት ዝኸውን ናብ USA ፕላስ ካብ USA ዝኸይድ ተጉድሎ፣ ካብ USA ዝኸይድ ናምበር ኣጉዲልካ፣ so ፐርሰንተጅ ቀይርካ ናቱ ሃፍ ኦፍ እዩ ዝግበር ዘሎ። That is ከባቢ 8 ሚልዮን ክመፅእ፣ 8 ቢልዮን ዝመፅእ ገንዘብ ማለት እዩ። So ብምሉእ እንተሪኢኹም ንኣብነት ሳውዝ ኣፍሪቃ 30%፣ ብራዚል almost 10%። Okay, so any ዝኾነት ከተማ ዝኾነት ሃገር ዝወሓደ 10% ኣለዋ። በቃ 10% ዋላ ኣይተምፅእ፣ ዋላ ንብረት ኣይተምፅእ፣ እንድሕር ንብረት ከተምፅእ ኮይና ናብ USA 10% ቀረፅ ኣለዋ። That is እዚኣ እያ ማለት እዩ። እዛ 10% ቤዝ ላይን እያ። እዛ 10% ንኩለን ሚኒማም እያ። ካብኣ ንታሕቲ ኖ ቀረፅ ማለት ከም ዝረኣናዮ ኣብ ዝሓለፈ ንሪኦ ፀናሕና ኣይኮነን ማለት። ኣብ ዝሓለፈ እንታይ ኢና ንብል ፀኒሕና? Almost ቀረፅ ዝበሃል ኣይነበረን ዶ? 2 ፖይንት ገለገለ ንብል ፀኒሕና። ኣብዚ ንህለኩም ከምኡ ዝበሃል የለን። እዚ ዘሎ ሓድሽ ማለት እዩ። ከምኡ ዝበሃል የለን። ሕጂ ብውሕዱ 10% ክትከፍል እያ ሓንቲ ሃገር ሰደድ ክሰድድ እንድሕር ኮይና ናብ USA። እዘን ኩለን ኣብዚአን ንረላ ከባቢ 60 ሃገራት ዳርጋ ተሪኢኹመን ዝወሓደ ኣብዚኣ ናምበር ክትርእዩ ትኽእሉ 10 እያ። ስለዚ እተን 10% ዘለወን ኣፕሪል 5 ማለት ድሕሪ ፅባሕ ካብ ድሕሪ ፅማሕ ጀሚሩ USA ናምበር ገንዘብ ከእቱ እዩ ማለት እዩ። Bad income, extra revenue ኢኻ ዝበሃል። I don't know, like, we'll see. But ካብኡ ንላዕሊ ዘለዋ ከዓ በዓል ቻይና ንበል፣ በዓል ኢሮፕ ኩለን ንበል፣ በዓል ቪየትናም 46 ንህለኩም፣ ናይ ታይዋን 32፣ መን ኣላ by the way 30 ናይ መን ኣላ ዝዓበየት ተዝተገይሩ 44። ኦዋዕ ስሪላንካ። Oh wow, 44። So yes, ቦርማ ከዓ ንህልኩም፣ በርማ ከዓ 44፣ 48 ላኦስ። I don't know በያ ከማን ላኦስ 48። Okay, so ነዚአን ኩለን ብሓፂሩ እተን 10% ዘለወን United Arab Emirates 10%, Argentina 10. What is United Kingdom? United Kingdom, South Africa, United Kingdom 10. Okay, so ነዚአን 10 ዘለወን ድሕሪ ፅባሕ ኣብ መዓላ ከውዕሎ እዩ። ካብ 10 ንላዕሊ ዘለወን ከዓ ዕለት 9 ማለት እዩ። Okay, here you go. This Mexico and Canada ኣብ ዝሓለፈ 25% ስለ ዝገበረለን ብኡ ተሰማሚዑ ኣሎ። Mexico and Canada 25%። Look ኣሕዋት ረኣይዎ፣ according New York Times፣ ባዕሉ New York Times calculate ዝገብሮ ከምዚ እንተነይሩ ወይ ከዓ ከባቢ 2% ዝነበረ ቀረፅ ወይ ከዓ ታሪፍ ናብ 24% ሃይ ክገብሮ ከሎ ወይ እውን USA ኣታዊኣ 78 ቢልዮን ዝነበረ ናብ almost 800 ቢልዮን ክመፅእ ማለት እዩ። Okay, out of the way እንታይ ኣለና ኣብዚኣ? So እንታይ እዩ purpose ናይ ትራምፕ? ኣብዚኣ ክንገልፃ ኢና። Alright, እንታይ እቲ ዕላምኡ? Why ከምዚ ገይሩ ንዝብል ሕቶ ክንምልስ ኢና ቅድሚ ናብ ዝኾነ ነገር ምና። Alright, ትራምፕ እዚኣ stop ገብራ ሓንሳብ ነዚኣ። I don't think so. Damage ከም ዝገብር ይፈልጥ እዩ ቁጠባዊ። ለስ እዚኣ share ገብረኩም ይሕዋት። እዛ ኣብዚኣ ሕጂ ቪድዮ ዝገልፃ ዕላማ ናይ ትራምፕ ኣብዛ ሰዓት እዚኣ ክንድዚ በሊዓናና እየን፣ ክንድዚ ክንበልዐና ኣለና እዩ ዘሎ። ንሱ ቦትኡ እንዳሃሉ እቲ ሓንቲ main ቀዳመይቲ ጎሉ ዘላ ግን okay እዚ ኩሉ ቀረፅ እንድሕር ይገብረለና ኣልዩ 30 almost ናይ ቻይና ርኢኹሞ 54 ኣነ average ካብ 10 ክሳብ 54 ክኸውን ርኢና ማለት እዩ። ካብ 10 ክሳብ 54 ርኢና። Okay, ካምፓኒታት ኣብ USA መፅአን ክሰርሓ እሞ ኣብ USA መፅአን እንድሕር ሰሪሐን፣ let's say ናይ ቻይና ካምፓኒ ንበላ ኣብ USA እንድሕር መፅያ ሰሪሓ፣ alright, ሰደድ ናብ USA ትሸጦ ዝነበረት ንብረት 54 ዜሮ ኮነላ ሓደ። ካልኣይ ነገር ከዓ tax advantage ሎማዓንቲ ኣብ ሴኔተር ዝርርብ ውዒሉ ገና ይሓለፈን proposal ኣሎ። Tax cut ዝበሃል ኣሎ ኣሕዋት። Tax cut ከዓ advantage ኣለዎን። So ካምፓኒታት መፅአን ንUSA ዝሽየጥ ንብረት ከባቢ ናይ 4.1 ትሪልዮን ዝበልናዮ ሕዝዎ ኩላ ምስ ሰርቪስ መፅእ 4.1 ትሪልዮን worth of goods and services ናብ USA ኣብ USA ክፈሪ ኣለዎ ዕላምኡ። Okay, እዚ 4.1 ትሪልዮን ይኸውን ንብረት ዋግኡ ኣብ USA እንድሕር ፈርዩ፣ sorry፣ ኣብ USA ከዓ advantage ኣለዎ። ሓደ tax advantage ኣለዎ፣ ካልኣይ ታሪፍ advantage ኣለዎ። ክልቲኡ ማለት tax advantage big ማለት ዘምፅኦ ዘሎ proposal ገና ይሓለፈ፣ ምስ ሓለፈ ክንመፅእ ኢና ሓበሻ ኤዱኬሽን። ክልቱ ማለት ካልእ ንUS፣ okay፣ ነተን ካምፓኒ ክልተ ጥቕሚ ኣለዎ ንብል ኣለና። Alright፣ ንUSA ጥቕሚ ኸ? ካምፓኒ ኣብዚ ናይ 100 ሰብ፣ ናይ 150፣ ናይ 200 ክትከፍት ኮላ 100 200 ሰራሕተኛ ክኣትዉ እያ። USA ዕብይዎ ኣለዉ። Economically ክትዓቢ እያ። ቀረፃ ክትከፍል እያ ዋላ 10 ግዜ 15% ይኹን ደኣ እምበር more ንብረት ክሽየጥ እዩ፣ more ክዓቢ፣ economically grow USA ማለት። Alright፣ ወይ ምፅ ኣብዚ ንዕስርሖ ኣይንመፅእ እንድሕር ኢልክን ከዓ ገንዘብ ክፈላና፣ ምክንያቱ ንሕና ብዙሕ ኢና ንሕንሸልክን እዩ እቲ መልእኽቲ። ኣብ መወዳእታ ናይ ባዕለይ opinion ክዛረበ፣ is it good or bad ኣብ መወዳእታ ክዛረበ ኣሕዋት። ምስ politically ንእሽተይ ክኸይድ ግን ኣይደለን። እዚ ንስማዕያ እዚኣ። President Trump pushing ahead with his America. Look this. ካብ ጃንዋሪ 2025 ማለት ካብ ጥሪ ካብ መጀመርያ ክሳብ ሕጂ ክሳብ ኣፕሪል ናይ 5 ትሪልዮን ይኸውን ኣቨረጅ ካምፓኒታት ኣብዚ ኢንቨስት ክገብራ እየን ይብለና ኣሎ። This is big money ኣሕዋት። ኦኬ፣ ናይ 5 ትሪልዮን ፕሮፖዛል ገይረን ኣብዚ USA ኢንቨስት ክገብራ እየን። እዘን ናይ 5 ትሪልዮን ማለት ቢግ። እንድሕር ርኢናዮ GDP world by ranks። ደስ ናይ 5 ትሪልዮን ኣብዚ እንድሕር ኢንቨስት ክገብራ ኦልሬዲ ምስ ትራምፕ ተሰማሚዐን እንድሕር ንብል ኣሊና እዘን ሃገራት እዚኣተን look this ኣሕዋት። ማለት ዩናይትድ ስቴትስ ከባቢ 29 ትሪልዮን ኣለዋ፣ ቻይና ከባቢ 18 ኦልሞስት፣ ጀርመን ዋው ቢግ ማኒ፣ ዳርጋ ኦልሞስት ክንዲ ናይ ጀርመን ይኸውን ቁጠባ። ዳርጋ ጀርመን ክንዲ ናይ ጀርመን ይኸውን ቁጠባ። ብሃገራ ጀርመን ኢና ንዛረብ ዘለና። ኣብ USA መፅአን ኢንቨስት ክገብራ ንብል ኣለና። ኢኮኖሚካሊ ግሮዝ ወይ ከዓ ዶሜስቲክ ግሮዝ ወይ ከዓ ውሽጣዊ ሃብቲ ናይ ጀርመን፣ ሃብቲ ናይ ጀርመን ኣብ ሰዓት እዚ 4.71 ትሪልዮን እዩ። ኦራይት፣ 5 ትሪልዮን ናብ USA እንድሕር ይመፃ ኣልየን፣ እዚ ከባቢ 29 ትሪልዮን ዘሎ ቫልዩ እንድሕር ተቐይሩስ ናብ 30ን ገለን ቡም። So his goal is ቀዳማይ ዕላምኡ እዚ እዩ። ራእይዎ፣ ናይ 5 ትሪልዮን ዓይነት ኢንቨስትመንት ክትገብር ከለካ ኣብዚ ቢግ ማኒ፣ ቀሊል ገንዘብ ከም ዘይኮነ ኩልና ንፈልጦ ማለት እዩ። ዳርጋ ክንዲ ናይ ጀርመን ይኸውን። ጀርመን መበል ሳልሳይቲ ደረጃ እያ ኣብ ዓለም። ቀዳመይቲ ዩናይትድ ስቴትስ፣ ካልኣይቲ ቻይና፣ እንደን ሳልሰይቲ ጀርመን ማለት እዩ። ጃፓን፣ ኢንድያ። So ዳብል ኦፍ ናይ ዩናይትድ ኪንግዶም፣ ቢግ ማኒ። ኦኬ፣ so ናብኣ ክመፀኩም እዩ። እዚ 5 ትሪልዮን መነ መንን ንርኣየን ቀስ ኢልና ድሓን። America First agenda. Breaking news, Apple announced it's going to work with Foxconn to build a server factory in Texas by 2026. The company says it is now planning to invest $500 billion in the U.S. economy. The CEO of SoftBank pledging to invest $100 billion in the U.S. over the next 4 years. This is President Trump delivering on the promise he made to the American people on the campaign trail. The idea is come to America, build greatness in America, build for American customers. Project Stargate. It's a joint venture between SoftBank, Oracle, and OpenAI, and they're going to create a data center that will eventually be expanded to other states. Shows people are listening to Mr. Trump's pitch to bring new industry to America. This is the latest pledge from a foreign business leader promising to spend big in the U.S. as a result of Trump's election victory. Founder of the property development company Damac Properties is pledging the money. President Trump announcing a $100 billion investment from Taiwan Semiconductor, bringing the company's total American investments to 165 billion. The most powerful AI chips in the world will be made right here in America. Things happen so quickly in the Trump world, right? It's 100 days. It feels like it's 100 months. This is leadership. This is taking control of the problem for military, for everything, for industrial, for our economy. Even if it causes short-term pain, the reality is it is the right decision. NVIDIA says it will invest hundreds of billions of dollars over the next 4 years, part of the manufacturing renaissance under President Donald J. Trump. Furniture maker Prepack are shifting their operations from Canada to North Carolina. Johnson & Johnson says it will invest more than $55 billion in the U.S. over the next 4 years. Hyundai announced a $20 billion investment. With your leadership, Mr. President, Hyundai Motor Group is proud to be stronger partner in America's industrial future. It was the automobile industry, and now those plants largely have stopped and they're moving them to our country. Honda is building one of the biggest plants. The trade story is certainly picking up speed here and pushing more countries to make these bigger investments. It's another example of the Trump effect. GE Aerospace announcing a nearly $1 billion investment into American manufacturing. Eli Lilly announcing plans to expand its manufacturing here in the United States. 27 billion additional spend, bringing our total to more than 50 billion. The money's rolling in, and this is in the past 60 some odd days, Charles. These are deep-pocketed folks who want to have a relationship, and it's just smart moves. We are CMA CGM, one of the leaders in shipping and logistics around the world. Today, we are investing $20 billion. Foreign leaders from around the world, investors from Silicon Valley to Wall Street to Main Street, have confidence again in our economy and our markets and in President Trump. The Trump effect this morning, a string of massive wins for American manufacturing. The numbers speak for themselves. Wisconsin-based Clarios is putting up $6 billion to expand its American operation. And what's driving these decisions? Well, President Trump's aggressive Made in America policies and his commitment to bringing industry back to American soil. This is exactly what Trump promised. America first is back. All right. So, you look, ካብ ገለ ክፋላት ማለት እዩ፣ ከባቢ 5 ትሪልዮን ርኢኹሞ ኢኹም ሕጂ። So, yeah, ኣሊሰን even add ገይሩ ዘሎ ሓደ ካልእ ጎሉ ከዓ፣ ኦኬ፣ ነቲ ናይ ኣሜሪካ ዘሎ ንብረት፣ ኣብዚ ዝፈሪ ንብረት ብዋጋ ተወዳዳሪ ንክኸውን፣ ብልጫ ንክወፅእ። So እንታይ ኢና ንብል ዘለና? ኣብ ኣሜሪካ ንብረት፣ ኦኬ፣ ኣብ ቻይና ዝስራሕ ንብረት ንበላ ሓንቲ መኪና እንድሕር ብ2 ዶላር ንሰዓት ትሰርሓ ኮንካ፣ ኣብ USA ግን ሚኒማም 20 ቅርሺ ኢኻ ትሰርሓ። So እቲ ኢንፑት ኮስት ይበሃል ኣብ ኣካውንቲንግ። ኢንፑት ኮስት ናብታ መኪና ክሰርሓ ዝኣቱ ዋጋታት፣ ናይ ጉልበት በል፣ ናይቲ ንብረት በል፣ ናይ ገለ በል፣ ኣብ USA ክቡር እዩ። ግን ኣብ USA ምስ ክቡር ስለ ዝኾነ፣ እዚ ዋጋ ናይ USA ናይ ግድን ክኸብር እዩ ንክሸጦ። ኦኬ፣ ሽዑ እቲ ካብ ደገ ናይ 4.1 ትሪልዮን ንብረት ዝመፅእ ገንዘብ ወይ ከዓ ዋጋታት ንብረት ኣብ USA ስፐንድ ዝግበር፣ ንዓይ ንዓኹም ነቶም ኮንሱመርስ ዕድል ኣለና። ሄይ፣ ካብ USA፣ ካብ ቻይና መፅያ ንብረት ብሕሱር ንገዛ። ሕጂ ግን ንሳ ኣይክትሓስርን እያ። ኦልሞስት 50፣ ብሕልፊ ናይ ቻይናስ 54 ፐርሰንት ድሕሪ ወስኸላ ኣልዩ ኣይክትሓስርን እያ። So ኣብ ዕዳጋ ምስ ከድካ፣ ናይ USA ክንዲዚ ዋጋ ኣላ፣ ናይ ቻይና ክንዲዚ ኣላ ነይራ። ሕስር ስለ ዝበለት ናይ ቻይና ቀደም ከድና ነታ ናይ ቻይና ነልዕል ነይርና፣ whatever እንደስ። ሕጂ ግን እታ ናይ ቻይና ካብ ማዕረ ናይ USA ክትመፅእ እያ። 54 ወይ ቀረብ እንድሕር፣ ኦኬ፣ ቴክኒካሊ እቲ ናይ USA ፕሮዳክት እንታይ ይገብሮ ኣሎ? ፑሽ ይገብሮ ኣሎ። ኦኬ፣ so ኣነ ንስኹም ግን ምርጫና ውሕድ፣ ኢንፍሌሽን ከዓ ይመፅእ፣ ዝቕባበ ይመፅእ ማለት እዩ። እንታይ ኢና ንብል ዘለና? ዝቕባበ ይፍጠር ክንብል ከለና፣ ድሓን ናብኡ ክመፅእ እያ። መወዳእታ ዲስኣድቫንቴጅ ናቱ ሒዘዮ ኣለኹ። So ናይዚ ኩሉ ዝገብሮ ዘሎ ሲ እንታይ ኢኸ ጉድኣቱ ንዝብል ሒዘዮ ኣለኹ። But this is not really economically በቃ ንግሮው ዝገብር ኣይኮነን፣ ግን we'll see how it does ማለት እዩ። ኦኬ፣ እኸለኹ ነዚ ኣንዲ ከምፅኣ ደሊ ዘለኹ ኒውስ። Alright, let's share with this one. So እንታይ ዓይነት ጉድኣት ከየምፅኣልና? ነዚኣ ሕቶ እዚኣ ክንምልስ መስለኒ። ኦኬ፣ alright. Let's see that. I know. All important groceries will be affected as well. Matt Gutman is at a grocery store in Los Angeles. And Matt, tell us what you're seeing there. Hey, good morning, Michael. I mean, when it comes to groceries, economists project that if consumers are made to absorb the entirety of the 20% import tariffs on Europe, things like this, olive oil from Italy, $20 now, it'll be up to $24, and something else. እዛ ኣልዒልዋ ዘሎ ኦይል ወይ ከዓ ዘይቲ ኦሊቭስ ብ20 ቅርሺ እያ ዝሽየጥ ዘላ ሕጂ። ኦኬ፣ እዛ ኣይተም እዚኣ ግን እቲ ገነ ብ24፣ 25 ክትከውን እያ ማለት እዩ። ናይ 20 ፐርሰንት ክውስኻ እዩ፣ ፈትያ ፀሊኣ። ኦኬ፣ ወረ ልዕሊኡ እኳ ዳ። So ኣብኣ ዘለዋ ንብረት ናይ USA ኣብታ ከባቢ ተልያ ካብኣ ተሓሲራ እታ ናይ USA ከልዕል እቲ ካስትመር። ኦልሬዲ ኢንፍሌትድ ገይርዋ ኣሎ እሳ። So ግሮሰሪና ቴክኒካሊ እንታይ ክፍጠር እዩ? ንሕና ንዕድጎ ንብረት ዋጋታት ክውስኽ እዩ ዝብለና ዘሎ። Very true. Economically, yes. ግን እዚ እንታይ እዮም ኢሎሞ ዘለዉ? ኢንፍሌሽን ክፍጠር እዩ። No፣ ግዝያዊ እዩ። Alright. So ካልእ ኣድቫንቴጅ ከምፅእ እየ በሃላይ። Let's see what happens. That folks are really not gonna like. Alcohol could also rise by that 20% as well, but not just imported alcohol from Europe, but also domestically produced alcohol because of the tariffs on aluminum and on glass. Something else. That's the point. ሕዝዋ እዚኣ ኣሕዋት። ናት ዋላ እቲ ኣብዚ ዝስራሕ ንብረት ይኸብር ሕጂ። Very true. ንምንታይ ማለት ዋላ ኣብቱ ኣብዚ ዝስራሕ ንብረት እውን ክኸብር ዝኽእል? Let's say whatever መኪና ንበላ፣ ተስላ ምሽ ንብልና፣ ተስላ መኪና 100% ኣብ USA ትስራሕ፣ ኣብ USA ትጋጣጠም። እቲ ናብኣ ዝመፅእ መጋጣጠሚ ንብረት ግን ካብ ካናዳ እዩ ዝመፅእ፣ mostly ካብ ካናዳ and ካብ ቻይና። So ተስላ more money ክትከፍለሉ እያ፣ more ምስ ቀረፁ ክትከፍለሉ እያ ነቲ ንብረት ናብዚ ክመፅእ ከሎ። Okay, then ሽዑ ዋላ ከምቲ 20%፣ 30%፣ ዋላ 50% ዋላ እንተይወሰኸት at least 3፣ 4፣ 5% ክትውስኸሉ እያ ነቲ ዋጋ ናይ ተስላ ማለት እዩ። ምክንያቱ 100% ኩሉ ቁሕታ ሓንቲ ሃገር ኣብ USA ተሰሪሑ ብ USA እንድሕር ትስራሕ ኮይና፣ okay፣ ከምቲ ዘለዋ ዋጋ ክትከይድ እያ ክንብል ንኽእል ኢና። ግን ከምኡ ዝበሃል የለን ኣሕዋት። Trade ኩሉ ሻዕ ምስ ጎረባቢትካ trade ኢኻ ትገብር። Anything ክስራሕ item ዝኾነ ነገር ኣብዚኣ ክስራሕ እንድሕር ኮይና ናብኣ input ዝበሃል ኣሎ። ናብኣ ዝመፃ ንብረትሲ ብተፈላለየ ደረጃ ካብ ደገ ካብ ሰደድ እዩ ዝመፅእ። Mostly ብዙሕ እዩ። ሓንቲ 100% ኣነ ብ USA ዘስርሖ እንተ ኢላሃካስ ተስላ መኪና 100% ድሕር ስራሕ ኮይናስ ባተሪ በል ካልእ በል ኣሉሚኒየም በል ካልእ በል ካብ ካናዳን ካብ ቻይናን እዩ ዝመፅእ። So ካብ ቻይና ዝመፅእ እቲ ንብረት 54% ኣለዎ። ካብ ካናዳ ዝመፅእ እቲ ንብረት 25% ኣለዎ። So alright, Tesla is not gonna sell. እንድሕር Model Y 50,000 ዝሸጥዋ ነይሮም 50,000 ኣይክትከውን እያ፣ maybe 51,000፣ 52,000 ክትከውን እያ። Inflation, right? So እሳ እዩ ዝገልፅ ዘሎ። ዋላ እቲ ኣልኮሆል እውን እቲ ካልእ ንብረታት ዝመፅእ ካብ ደገሲ ክቡር ስለ ዝኾነ ክኸብር ይብለና ዘሎ። True. Seafood. The USDA says about 80% of seafood consumption in the US comes from high tariff countries. India, Indonesia, Like ካብ ኢንድያ፣ ካብ ኢንዶኔዥያ፣ ካብ ቻይና፣ እዚኦም ናይ seafood ዝኾኑ ካብኦም ኢና ንረኽቦም። So wow፣ ካብ ኢንድያ 60፣ how much? ካብ ኢንድያ ክንደይ ኣለና? ካብ ኢንድያ፣ ኢንዶኔዥያ እንተኮይኑ 32%፣ ካብ ኢንድያ 26%፣ ካብ ቻይና 54%። Oh my, holy shit፣ እዚ ኩሉ ክፍለ እዩ ማለት እዩ። Okay. China, Canada, Vietnam. So that could rise. But there are a couple of bright spots. The folks here at the Sabzi market say that meat, poultry, eggs, dairy, they're likely not going to change much. Also, take a look at this produce display here. And despite the tariffs on Mexico and Canada, the folks here at markets like this don't expect produce to rise much more than a couple of percent. Another bright spot, inventory. Managers of stores like this say that their vendors say they have plenty of inventory that will likely last for months, and consumers won't start to feel the pinch for several months down the road. But economists say the folks that will start to feel the pinch the soonest are low-income families, Robin. They will. Yeah, true. እቲ ቀንዲ ዝህሰ ከዓ ኣብዚ ከዓ low income family። That's it። ምክንያቱ okay፣ ንሳ ክገልፃ ቀዲመ። What does that mean, low income family ንህሰ ንሕና ቀዲምና ስለምንታይ? ንሕና asset የብልናን ኣሕዋት፣ valuable asset የብልናን። Okay, so በዓል እቶም ሃብታማት ሃብታማት እዮም። እቶም ሃብታማት ሃብታማት እዮም። እቲ ንብረቶም let's say ብ5 ቅርሺ ዝሸጥዎ ዝነበሩ items ኣብ መፅሓፍ እዚኣ እንድሕር ርኢና፣ Ray Dalio, that's a good book, by the way. If you guys know this guy, he's a good economist. እዛ መፅሓፍ እዚኣ ብ20 ቅርሺ እንድሕር ትሽየጥ ነይራ ንበላ፣ okay፣ ሸያጣ እዩ። እተን ዝመፃ ቀረፅ ናብኣ ክኣትዋ እየን፣ plus ናቱ profit ክኣትዋ እየን። Let's say 25% ቀረፅ እንድሕር ተገይሩላ ንበላ፣ ነዚኣ 25 ክኣቱ እዩ፣ plus መክሰቡ ናይቲ በዓል ድኳን ከዓ like 50% ድዩ፣ 40% ድዩ፣ 30% ድዩ፣ 21% ድዩ፣ ክንደይ percent ከዓ ይድመር ኣሎ። Technically big money እዩ ናባና ዝመፅእ ዘሎ። Let's do this maths ኣሕዋት። Let's say ካብ ካናዳ ዝመፅእ ንብረት ንበል። Alright፣ እዛ ካብ ካናዳ ዝመፅእ ብ20 ቅርሺ ዝመፅእ ነይራ ንበላ። Come on, give me some break. Okay፣ ንዓ ጥራሕ ተኣሽሙ ክገብራ ኣለኒ መስለኒ። Alright፣ ብ20 ቅርሺ ትመፅእ ነይራ ሓንቲ ንብረት ንበል። እዚኣ ትመፅእ ነይራ ብ20 ቅርሺ፣ ሕጂ ካብ ካናዳ ንበላ፣ ሕጂ 25% ተወሲኽዋ እዩ፣ 25% ተወሲኽዋ እዩ ንዓ። Okay, divided 100፣ 5 ቅርሺ ክውስኻ እዩ ማለት እዩ። So ብ20 ቅርሺ ትመፅእ ዝነበረት ኣብ ዕዳጋ ብ20 ቅርሺ ትሽየጥ ነይራ። ክቕይራ calculation፣ ብ20 ቅርሺ ኣብ ዕዳጋ ትሽየጥ ነይራ። ሕጂ ግን ክንደይ ክሽየጥ እያ እዚኣ? ካብ ካናዳ ትመፅእ item እያ፣ ብ20 ቅርሺ ትሽየጥ ተነይራ፣ ሕጂ ቀረፅ ጥራይ ክንደይ ክኣትዋ እዩ? ቀረፅ ጥራይ plus $5 ኣለዋ፣ ተን 25%፣ ሕጂ 25 ክትከውን እያ። 25 ጥራይ ክትከውንን እያ። ነተን ናይቲ 5 ቅርሺ ከዓ እቲ በዓል ድኳን 5 ቅርሺ ይኸፍለላ ስለ ዘሎ ከዓ ናቱ ከዓ almost 50% ድሕሪ ወዲዋ 7 ቅርሽን 50 ክውስኽ ኣላ። 7 ቅርሽን 50 ክትከውን እያ ቶታል ምስ መምፅኣን መምፅኣ ኢልና ኢና ንብሎ። ኦኬ፣ and then ናትካ ማርጂናል ፕሮፊት ከዓ ትገብሮ 50% ድሕሪ እትዋ። ስለዚ ኣይተም እዚኣ 27.50 ሳንቲም ክሽየጥ እያ። ቴክኒካሊ 27 ቅርሽን 99 ክሽየጥ እያ። ክንደይ ወሲኻ ኣላ እዛ ካብ ካናዳ ትመፅእ ሲ? 7 ቅርሺ፣ almost 8 ቅርሺ ወሲኻ። So እዚኣ ኻ 27.50 ሳንቲም ኣይትገብራን ኢኻ፣ 27.99 ኢኻ ትገብራ ማለት እዩ። Oh, holy shit. Look this. That is gonna be happen. ኣነ ፕላስ ታክስ ኻ ኣለካ። ታክስ ኻ ራእይዋ ሕጂ ብዚኣ ከለኹ ጠቕሳ። ኦራይት፣ 20 ቅርሺ ኮላ ታክሲ ትኸፍሎ ነበርካ ነቲ ጋቨርመንት። ራእይዋ፣ ታክሲ ኻ ለሰይ ኣብ ዘለኹ ዓዲ ንኣብነት 8% on average ኣሎ ሴልስ ታክስ ንበሃል። 8% እንድሕር ኣድ ጌርካላ ነዚኣ ኻ፣ ኦራይት፣ almost 2 ቅርሽን 23 ሳንቲም። So ዳርጋ 30 ቅርሺ ክሸጣ ኢኻ። መንግስቲ ካብዚኣ ሴልስ ታክስ ክንደይ ይእክብ? ጋቨርመንት ኣብ like ኣብ ኮሎራዶ እየ ዛረብ ዘለኹ፣ almost 8%፣ ደንቨር እንድሕር ኮይኑ ሴልስ ታክስ እዚኣ ንሲቲን ስቴትን 2 ቅርሽን 24 ሳንቲም ትቦ ኣለኻ። ኦኬ፣ ቴክኒካሊ መንግስቲ ክንዲዚኣ ፕሮፊት ይገብር ኣሎ። እዚኣ 20 ቅርሺ ኮላ ኸ 29.9 እንተነይራ ግን ክንደይ እዩ ዝረክብ ነይሩ? ራእይዎ ሕጂ ኣብ 29.99 ክትከውን ኮላ ግን፣ okay, take this one out። ቅርሽን 67። ራእይዎ፣ ልክ ኣሕዋት፣ ልክ ኣሕዋት፣ እቲ ኣታዊ not only ካብ ቀረፅ ዝረኽቦ ኣብቲ ዶብ። ኦኬ፣ እቲ ኣይተም እውን ናብዚ ምስ መፀ እውን ካብ ሴልስ ታክስ እውን ክረክብ እዩ። This is big. ስለዚ ካብ ሴልስ ታክሲ፣ ካብ ካልእ፣ ካብ ቀረፅ ኢኮኖሚካሊ ንሱ እቲ መንግስቲ ግሮው ክገብር እዩ። ኦራይት፣ እቲ ዘለና 36 ዕዳ maybe ሕራይ ንምኽፋል ክኸውን ይኽእል ዕዳ፣ ግን ንሕና ካብ 20 ቅርሺ ዝነበረት ኣይተም ናብ 27 ትመፅእ ኣላ። This is bad. This is bad. So እንታይ ትኸውን ኣብዚኣ ከለኹ ጠቕሳ። ኦኬ፣ ንሕና ንህሰ እዛረብ ዘለኹ ካብ 20 ቅርሺ ናብ 27 መንግስቲ ትራምፕ ወይ ከዓ ምምሕዳር whatever ዋሽንግተን ዲሲ ንበሎም ግን 2 ቅርሽን ገለን ይረኽቡላ ሓደ፣ ታሪፍ ከዓ ክንዲ ይረኽቡላ ክልተ። ተን ካምፓኒ እንታይ ክኾና እየን ሽዑ? ሕጂ ራእይዎ፣ እተን ካብ out of USA ካብ ቻይና ዝነበራ ካምፓኒ ለሰይ ነዛ ብ20 ቅርሺ ትሽየጥ ኣይተምስ ብ15 እንድሕር ትመፅእ ነይራ፣ ሕዝኒ፣ ብ15 እንድሕር ትመፅእ ነይራ፣ then 5 ቅርሺ ከዓ እቲ ሸያጣይ እትላ ንበሎ። ኦራይት፣ ሕጂ እንታይ ክገብራ እየን? Instead of ብ15 ቅርሺ ንሰዳ እታ ኣይተም ተሰርሐት እሞ ንሕና ብ10 ቅርሺ ክንሰዳ ኢና ክብሉኻ እዮም ትራምፕ። Then ብ10 ቅርሺ እንተሰዲድዋ ፕላስ ታሪፍ ፕላስ ገለገለ ከምታ ዝነበረታ እታ ኣይተምስ ብ20 ቅርሺ ክሽየጥ ትኽእል ማለት እዩ። 29.9 ንኣብነት ስእሊ ናምበር ዝህብ ዘለኹ። 29.9። So ዋጋ እታ ንብረት ኣይወሰኸትን። እዚኣ ክልተ ጥቕሚ ኣለዋ። ንዓና ንኮንሱመርስ፣ ነቶም ኮንሱም ንገብር፣ ነቶም ንገዝኣ ዋጋ ኣይወሰኸትልናን። ነቲ መንግስቲ እውን ኣብ ሴልስ ታክስ ክኸውን ከሎ ዋጋ ኣይወሰኸትሉን። ኣብ ታሪፍ ወይ ከዓ ኣብ ቀረፅ ኣብታ ዶብ ማህተም ክሃርማ ከሎ ግን ስቲል ዋጋ ወሲኻ እያ። ቢግ ማኒ እዩ ከእቱ። Then መን ይጥቀም ኣብዚ? ስቲል USA ጋቨርመንት ይጥቀም ኣሎ። ኦኬ፣ ንሕና ከዓ ኣብዚኣ ኣይንጥቀምን ከም ዘለና ሓባቢ ንበል። መን ይህሰ ሽዑ? እቶም ሰደድ ሰድዋ ካምፓኒ። ቻይና እንድሕር ኮይና፣ ናይ ቻይና እንድሕር ኮይና እዛ ንብረት እዚኣ ቻይና ትህሰ። እንታይ ይኸውን? ፕሮፊታ መኽሰባ ሉዝ ይኸውን። That's the problem. Well፣ እንተዘይሸይጠን ናይ ኣርባዕተ እዚ ዝበልናዮ almost 4.1 ትሪልዮን ዝመፅእ ሰደድ ገንዘብ እንተዘይተሸይጡ፣ look this፣ እዚ ገንዘብ እዚ እንተ ሰደድ ክንድኡ እንተዘይሸይጠን ፕሮፊተን ቀኒሰን ክሸጣ እየን፣ ክግደዳ እየን ካምፓኒታት። ኣይ ትራምፕ ነታ ናይ 10 ቅርሺ ዝበልናያ 25 27 ስለ ትመፅእ ስቲል ነታ 20 ቅርሺ ብ20 ቅርሺ ክሽየጥ እንድሕር ኮይና መኽሰብና ንቐንስ ክብላ እየን። ኣብ ኤሮጳ ዘለዋ ድን ዋላ ለሰይ ንበሎ ቻይና ከምኡ ትገብር ንበሎ። ኦኬ፣ መኽሰባ ስለ ትቐንስ ፕሮፊት ናይ ካምፓኒ ክቕንስ እዩ። ሓደ ሕዝብ ኣብኡ ከዓ ፕሮፊት ናይቲ መንግስቲ ቀረፅ ካብቲ ዓዲ ዘኽፍሎ ከዓ ክቕንስ እዩ። ክልተ። ኦኬ፣ ጉድኣት ረአ እቲ መንግስቲ ብቲ ካልእ ዓዲ ዘሎ ቻይና ዘሎ መክሰቡ እቲ ዝናብኡ ዝመፁ ሴልስ ታክስ ዝበል ናይ ኣታዊ ዝበሎ ክቕንስ እዩ። እታ ካምፓኒ ፕሮፊታ ክትቅንስ እያ። ካምፓኒ ሰራሕተኛ ክሰግኡ ክጅምር እያ። ውሽዕ ዳመጅ ኣንኤምፕሎይመንት ክፍጠሩ እዮም። ዓዲ ውዕል ሰራሕተኛ ክፍጠሩ እዮም። እታ ካምፓኒ ወይ ከዓ እታ ሃገር ቴክኒካሊ ትኸስር ኣላ ነታ ካምፓኒ። So ገለ ክትፈጥር ኣለዋ እታ ካምፓኒ። That is the damage. That why ኤሮጵያን ይዛረቡ ኣለዉ፣ why ቻይናዋን ይዛረቡ ኣለዉ። ብጣዕሚ ሕማቕ ወርዲ እዩ ተዛሪቡ ናይ ቻይና by the way ኣብዚ ትማሊ ድዩ ሎማዓንቲ። So why? Of course. Okay፣ ንብረት ቶም ካምፓኒታት ኣብኡ ዘለዉ እንድሕር ከም ትሸጥዎ ነበሩ ናይ 4.1 ትሪልዮን ኩለን በሎ እንተዘይሸይጦም ኣይክሸጥዎን እዮም። ኣብዚ ክመፅእ እዩ፣ ክኸብር እዩ፣ ኣይገዝኦን። ንሕና ኮንሱመርስ ኣይንገዝኦ ኢና። ስለ ዝኸብር ዋጋ ናብ ካልእ ዝሓሰረ ኢና ክነናዲ። እንተዘይሸይጡ ኮፍ ክብል እዩ። ናይ 4 ትሪልዮን ዝመፅእ ነበረ ንብረት ናይ 2 ትሪልዮን መፂኡ ንበሎ፣ ናይ 2 ትሪልዮን ዓዲግና ንበሎ ንሕና። So damaged, right? Economically damaged ነተን ሃገራት። Well, how about USA? No, USA ዳ ቀረፅ ሞር ስለ ዝገበረት ዋላ ናይቲ 2 ትሪልዮን ክትከስብ ትኽእል እያ። How about USA ጠቕሚ ኣለዋ ዶ ኦቨርኦል ተልና እቲ ጋቨርንመንት ጠቕሚ ክህልዎ ክእል እዩ። ኣባና ግን ኣብ ኮንሱመር ግን we have a disasters. Still ጋቨርንመንት እውን ኢንዳይሬክትሊ እውን ክህሰይ እንታይ ክፍጠር ይኽእል እዩ? According ChatGPT ታሪፍ እንድሕር ሃይ ኮይኑ what is the disadvantage? High price for consumers ከምታ ካልኩሌት ንገብራ ብጣዕሚ ዳመጅ። እንድሕር ዋጋታት ከቢርና ንዓና ኢንፍሌሽን እንድሕር ኣብቲ ሓደ ተፈጢሩ፣ hey ጀሮም ፓወል ንዓኻ ሬት ወስኮ፣ ዳመጅ ኢኮኖሚካሊ ረሲሽን ክረአ ይኽእል እዩ። ሓደ look this consumer higher price ዋጋታት ክውስኸና ይኽእል እዩ። ሓደ ኩናት ክፍጠር ይኽእል እዩ። Trade wars, retaliation ማለት ኩናት ክብል ከለኹ ናት ብራት። Alright፣ USA ከምኡ እንድሕር ጌርኪ ንሕና ከዓ እዚ ክንገብር ኢና። So far ጀሚረን ኣለዋ በዓል ካናዳ በዓል ቻይና ማለት እዩ። Alright፣ ትሬድ ዋር ክፍጠር ይኽእል እዩ። ባድ ንኩልኻ ጠቃሚ ኣይኮነን። ነተን ኮምፒቲሽን ከዓ ረዲስ ዝገብር ኣሎ። ኮምፒቲሽን ረዲስ ምግባር ከዓ ንዓና ብዙሕ ንብረት ኣይመፀናን እዩ። ኦኬ፣ እንቋቑሖ እንድሕር ካብ ቻይና ዝመፅእ ነይሩ እንቋቑሖ ናይ USA ጥራሕ ኢና ክንከይድ ማለት እዩ። ኦኬ፣ ኣማራፂ ይብልና ናብቲ ሃይ ፕራይስ ክንህሰ ኢና። So ውድድር ውሕድ ባድ። Thank you ጓል መምህር። Like it. Wake me up. Thank you. Look this one. All right. Negative impact on global supply chains. Yes, supply chains ባል ንብረታት ዝመፅእ ናይ ኩሎ ዝብሎ ዘለና ብጣዕሚ ኔጋቲቭ ክመፅእ፣ ብጣዕሚ ባድ። Of course bad. ካልእ risk of economic slowdown, inefficiency ማለት እዩ። ካልእ እንታይ ማለት እዩ? እዚ ብትክክል ለሰይ እንድሕር ቻይና እዚኣ ነዛ ኩባያ እዚኣ ፅቡቅ ጌራ ትሰርሓ እንተ ነይራ፣ እንድሕር ታሪፍ ከምኡ ጌራ ዘላ ሕጂ ኣብዚ USA ከምኡ ዓይነት ዋላ ከም ናይ ቻይና ፅቡቅ ዘይኮነ ንብረት ኣብ USA ብቕዕቲ ዘይኮነት ንብረት ክትገዝእ ኢኻ ክትግደድ ኢኻ ማለት እዩ። Bad. Yeah, possibly inflation, stagflation ክፍጠር ይኽእል እዩ። ረሰሽን ክፍጠር ይኽእል እዩ። ብዙሕ ነገር እዩ ክፍጠር። Okay, so why Trump ይፈልጦ እንዲ ዝኩሉ? Yes, he's a businessman. He know that. Why he's doing this? The answer, I don't know. Economically, long term maybe not that big ማለት ከምዚ 10%, let me back this, 10% ሓፈሻዊ 15% ኮልታስ ከምዚ like ንኩሉ 15% ተዝገብሮ ሕጂ that's fair enough. Okay ክትብል ትኽእላ ማለት ቁሩብ ዕግርግር ምርኣና መርኬትና ዲኻ ኣለና then እንዳለመድናዮ ምለመድናዮ ፀገም ኣይነበረን ሽዑ። The way ከምዚ ስታይል ገይርዎ ዘሎ ግን it's not good. Alright, so ታርጌቱ እንታይ እዩ? ከምኡ ዝበልና ዓንተቦ ካምፓኒታት ኣብዚ ክሰርሓ ቀዳምነት ታርጌት ዝገብሮ ዘሎ ማለት እዩ። So ሎማዓንቲ ዓንተቦ ኣርቲክል ተውፅኦኻ ኣነ ድልው እየ ኔጎሽዬሽን ክገብር ይብለና ኣሎ። Okay, he need that. I am ready negotiation anything. ዝኾነት ካምፓኒ ወይ ከዓ ዝኾነት ሃገር ክትዘራረብ ምሳይ እንድሕር ደልያ ክሰማማዕ እኽእል እየ። ዋል በሊስኺ ያ ከምዚ እኮ ኮይኑ ለሰይ ንብሎ ፀናሕና ባላ ኦኬ 34 እኮ ኮይኑ how do we 20 ክንገብሮ ንደሊ ኢና ክትብሎም ትኽእል እያ ቻይና። እዚ ግበሪ እዚ ግበሪ ተሰማሚዕ። ንኣብነት ቻይና by the way ቲክቶክ ቲክቶክ ሓደ መሰማምዒና ይኸውን ይብሎ ነይሩ እዩ። So he is open now ማለት can you see ኣብዚ ኣግረሲቭ ኣይርእዮን ዘለኹ ሕጂ። That's a good sign. Kind of flip ክንብላ ንኽእል ኢና ሕጂ እዚኣ። ከምዚ ፐርማነንት ኢሉ እውን ኣይዓፀዋን ዘሎ፣ እዝጌር ማለት ተስፋ ይገብር። So kind of እተን ሃገራት of course ገለ መሰማምዒ ከምፃ፣ ኦ በል ኣነ ካምፓኒ ኣብዚ ኣብኡ ክኸፍት እየ፣ ናይ 2 ቢልዮን፣ ናይ 1 ቢልዮን፣ ናይ 3 ቢልዮን። ኦኬ፣ ንምሳይ ዘሎ ቀረፅ ወይ ከዓ ታሪፍ ኣነ ዝሰዶ ዝብለ ተሰማምዓኒ፣ ሕራይ ንዒ ዜሮ ክገብረልኪ ይኽእል እየ። So kind of ቀዳማይ ነገር ንኔጎሲዬሽን ካውንትሪስ ወይ ከዓ ከተማታት ክሳብ ሕጂ ዘሎ ኣብዚ ናይ ወርሒ ድዩ ክልተ ወርሒ ናይ ስምምዕ ኦፐን ክፈጥር ይኽእል እዩ። This is good article ማለት እዩ። ኩሎም ኣየዋፅእን እዩ፣ ንኩልና እዩ ዘየዋፅእ። በቃ everybody is not happy በዚ። Nobody, technically, economically, the whole world disaster ማለት እዩ። This is really bad. Okay, so እቲ open negotiation ግን kind of we like it. Let's see ክንደይ ወይ ከዓ ከመይ ከም ትኸይድ ማለት እዩ። But well, stock market ክዛረብ እንድሕር ኮይነ ግን ኩሉ እቲ ኔጋቲቪቲ ዝበሃል፣ እቲ ኔጋቲቭ ዝበሃል ብምሉእ ኣትዩ ሕጂ። What we can see tomorrow, maybe not green, but big sell ዘይክህሉ ይኽእል እዩ still. So ምልክታት ካብ ፅባሕ እንታይ ኢና ክንርኢ? እዚ እንድሕር ስምምዕ እንተዘይገይረን እተን ካምፓኒታት ዋላ ሃገራት ንበለን፣ እዚ እንተዘይወሪዱ ናብ ኢንፍሌሽን፣ ናብ ረሲሽን፣ ናብ ሕማቕ ማርኬት፣ ናብ ጉዳይ ስለ ዝመርሓና it's gonna be bad, bad. So ፅባሕ big report ኣለና። ብዚኣ ክዛዝማ፣ ፅባሕ USA employment report 140,000 ሰባት ክቁፀሩ እዮም ዝሕሰቡ ዘሎ። ክንደይ ይመፁ? እዛ ቁፅሪ እዚኣ ብዝተኻእለ መጠን ኣብቲ ከባቢ ክትከውን ኣለዋ፣ 140፣ 130። ናብ 150 ገፃ እንድሕር ኮይና፣ wow, so economically recession ምልክታት እንዳጉደለ ተጉድል። ግን እዛ ትማሊ ዝገበራ ከዓ ረሲሽን more higher ገይራቶ ስለ ዘላ nothing። ብፅባሕ እዚኣ ማርኬት ክትቅልሳ እያ ማለት እዩ፣ በዚኣ ማርኬት ክትውዕል። So CME Fed ክንርኢ ከለና ኣሕዋት፣ that is ኣብዚ ግዜ እዚ ጀሮም ፓወል ዘድሕን ኣይመስለንን ማለት ፌደራልስ ኣየድሕንናን ኣይትስኡን። Kind of I like some article, there was, where you go, where you go, Jerome Powell and then Trump ርእየ ነይረ ብሓደ። So ምክንያቱ ንባዕሎም ናበይ ከም ዝኸዱ እውን we don't know technically ማለት this is big፣ ብዙሕ ነገር እዩ። ኣይሪኣን ዘለኹ። So ናበይ ከም ዝኸዱ እንታይ ከም ዝገብሩ እውን ሕጂ ክጠፍኦም እዩ። እዚ ሕጂ ተገይሩ ዘሎ ወርሒ 4 ዕለት 5፣ ገሊኡ ከዓ ዕለት 9 ስለ ኣብ መስርሕ ዝውዕል፣ ካብ ወርሒ 5 ወርሒ 6 ኢና ክንርኢ። ኦኬ፣ ሽዑ ዘሎ ኢና ክንርኢ፣ ረሰሽን ድዩ ዋላ ናበይ ምልክት ክወስደና እዩ እዚ ጉዳይ እዚ ናበይ ይመስል ክንሪኦ ኢና። So ፅባሕ ግን እዚ ኣለና። ፅባሕ ጀሮም ፓወል ሰዓት 11:25 AM ክዛረብ እዩ። I should live ክህሉ እየ ተስፋ ይገብር። So ንባዕሉ ክትሕብሮት እያ ፅባሕ፣ ኣዝያ ከባድ እያ። ትማሊ ገይርዋ ዘሎ non expected ትራምፕ እዩ ገይሩ ዘሎ። ካብ ሕጂ our eye እዚአን ኢና ክንርኢ። ትራምፕ ፍሊፕ ይገብር ዶ ይምለስ ዶ? ከተማታ፣ ሶሪ፣ ኣህጉራት ንባዕለን ቻይና በል ካልእ ካልእ በል ከባቢ 60 እየን እዚኣተን፣ 60 ሃገራት ስምምዕ ይፈጥራ ኣሎ። እንታይ ይፈጥራ? ኣብዚ ኢና ክንዕዘብ፣ በዚ ኢና ክንቅለስ። I don't think so. Economically ትራምፕ ሕማቅ ክውድኦ፣ ረሰሽን ይኹን ካልእ ባድ ዲፕሬሽን ዋላ እንታይ ኢና ክንብሎ እሞ እዚ ናብ the worst ኢና ንኸይድ ዘለና። በዚ ይውድኦ እንተኢልኩምኒ no, no። ምክንያቱ ሕጂ ሕማቅ ክንርኢ ንኽእል ኢና ነዚ ክልተ ወርሒ ሰለስተ ወርሒ። ድሕሪኡ ግን ሄይ ባይደን ዘባላሸዎ ኣነ ክቕይሮ ከለኹ ረሰሽን ተራእዩ። ክንወፅእ ከለና ግን maybe እዚ ቀረፅ ወይ ከዓ ታሪፍ ዝግበር ዘሎ ዜሮ ክኸውን ይኽእል እዩ። ፖዚቲቭ እንድሕር ንኢኮኖሚ ዘይኮን ኮይኑ ኢኮኖሚካሊ ፖዚቲቭ ክገብር ክኽእል ኣለዎ። Maybe ሳልሳይ ተርም እውን፣ ብቐዳማይ ሓደ ኣርቲክል ኣንቢበ ነይረ፣ ሳልሳይ ተርም እውን ክመፅእ ይኽእል እዩ ትራምፕ። ኣሕዋት ከሰንብደኩም ኢለ ኣይኮንኩን። There is a way ይብል ነይሩ እዩ ትማሊ ብቐዳማይ ቅድሚ ክልተ መዓልቲ፣ there is some ways ክንከይድ ንኽእል ኢና ይብል ነይሩ። ንሱ እንተዘይኮነ ከዓ እቲ ቬንስ ወይ ከዓ ቫይስ ፕሬዚደንት እውን ክስዕብ ይኽእል እዩ። So እዚ ግን እዚ ኢኮኖሚካሊ ፅቡቅ እንተዘይ ገይሮም ኣያ ተገጢጦም ክወፅኦም ማለት እዩ። ዲሞክራቲክ መፅኦም፣ ዲሞክራቲክ መፅኦም ካ they gonna say tariff zero for sure. Hey, corporation tax cut 15 እንድሕር ገይርዎ 31 another way ማለት እዩ። So politically ብጣዕሚ ናብ politically ናብ ሕማቕ ዝኸደ እዩ ክኸይድ። ኣዝዩ ክትዕ ግን overall ክሪኦ ከለኹ, yes, this is disaster, very disaster. That's why our stock market is something like that. So technically ሓደ ብሓደ ብምሉእ index Tesla was okay today፣ ምክንያቱ ደሓን ኮይና ደሓን ውዒላ። ግን ውሲ ፅባሕ እንታይ ክንውዕል ኦላይ ሕጂ ክንገዝእ ዶ ገለ ዶ? Not personal advice ኣሕዋት። ሕጂ I don't know ናበይ ከም ንኸይድ። No one knows ናበይ ከም ንኸይድ። We don't know ማለት ሲ we don't know the line ናበይ ከም ንኸይድ። Oh, ትራምፕ flip ገይሩ እዩ፣ ተጣዒሱ እዩ እንድሕር ሰሚዕና, yeah, of course time to buy ማለት እዩ። ካልእ ግን we might see some recession, right? We don't know. So ዝኩሉ ዝመፅእ ዘሎ so ሕጂ ዝግዛኣሉ እዩ ኣይግዛኣሉ እዩ? No, recession ምስ ረኣና ንገዝእ እንድሕር ኮይና። Oh yeah, we are in a recession ምስ በልና we gonna buy because cheaper ክኸውን እዩ፣ ክሓስረልና እዩ። ምሕሳር ጥራይ ኣይኮነን፣ then ሽዑ they will correct it. ትራምፕ ዝገይርዎ ዘሎ hey, I'll put it zero ክብለኩም እዩ for sure። ከምኡ ክብለና እዩ። Oh, ጀሮም ፓወል ከዓ hey, rate cut ክመፅእ እዩ ክብለና እዩ። So everything gonna come. So ሕጂ cash on hand ready። ኣብርሃሎ ወዲ ሓወበይ፣ cash on hand ready. So ኩነታት ኩሉ ተዓርዩ እንድሕር ካብ recession ወፂና soft land እንድሕር ፅቡቅ ከይድኻ, that's fine. Still buying, yeah, buying power እዩ ዘሎ ማለት እዩ። I think so በዚኣ ክንውዳእ እታ ቪድዮ መስለኒ። ብዙሕ እዩ ሎማዓንቲ። ስለዚ ዘበነ ፅሉላት ፖለቲከኛታት እዩ ዘሎ። ሓቅኻ ወዲ ሓሻ ዓርከይ፣ ዘበነ ፅሉላት። So let me my word በዚኣ ክውዳእ። ትራምፕ በዚ ክውዳኣና ኣይክእልን። That is not dumb ኣሕዋት። በዚ ክውድኦ ኣይክእልን እዩ። እንታይ ዳ እዚ ሕጂ ዝገይርዎ ዘሎ ዕልቕልቕ ዕግርግርን ትማሊ እንታይ ብል ነይሩ መስልካ? Hey, ንክምረፅ ዝገብሮ ነበርኩ ይገብሮ ኣሎ፣ ይትግብሮ ኣሎ። He know that this is the worst, yeah, the worst ምዃኑ። ግን let's back already እቲ ናይ ቀረፅ ንብል ነበርና the worst, the bad ኣብ ማርኬትና ኣትዩ ኣሎ፣ ኩሉ ኣትዩ ኣሎ። እቲ ካብ ኩሉ እቲ clarity ዘይነበሮ፣ ንፁርነት ዘይነበሮ ማርኬት ንፁርነት ብጣዕሚ እዩ ዝፈቱ። Stock market ሕጂ ሎሚ down ኣሎ፣ ፅባሕ ከዓ maybe እንድሕር ናይ job report ድሓን ረኺብና maybe down ዘይክኸውን ይኽእል እዩ። ነፂሩሉ እዩ ግን stock market ሕጂ ካብ ሕጂ oh ምስ ቻይና እኮ ደው ኢላ ቻይና ሃ let's do this ከምዚ ከምዚ ክንገብር ኢና። Oh yeah, ቻይና ከም ስለ ዝገበረት ኣነ ነቲ ኣፕሪል 9 ሓሲበ ነበርኩ 34 ቀረፅ ተወሳኺ ወርሒ ኣስጊረ ኣለኹ ክብለና ይኽእል እዩ። Good, still good news እዩ። Bad news ዝበሃል I don't think so ሕጂ ዘሎ not bad news. All from now it's gonna be shift to good news. So እታ good news ክትመፀና ምዃና ሕጂ ንፈልጣ ኢና። ግን እዚ ኩሉ bad news ዝነበረ bad ነገር ነበረ recession ተምፂልና ጥራሕ እታ the worst ማለት እዩ። So here you go. እንተመፂኡ ጀሮም ፓወል and ትራምፕ ዜሮ ክገብርዎም we gonna buy። እንተዘይመፂኡ ከዓ when Trump is shifting our economically data ምስ ረኸብና earning ክመፅእ ናይዚ ካምፓኒ። Let me see what is the earning date. Earning መኣስየን ኣታዊታተን ክነግረና best Okay. Calendars. Okay, earning. Yeah, banks ዝጅምራሉ ግዜ ንህለኹም yeah, next Friday ዝመፅእ ዓርቢ ማለት እዩ። ወርሒ 4 ዕለት 11 ክመፃ እየን። ብዙሕ ሽዑ ካብኡ እንታይ ክበና እየን ኣታዊታተን። እንድሕር ኣታዊታተን ሽዑ ድሓን ኮይኑ፣ ሕማቕ እንተኮይኑ ኣታዊታተን bad ይኸውን፣ ሰራሕተኛ ሰጓያን ካልእ ካልእ ክፍጠር እዩ። ኣታዊታተን ካብ ወርሒ 4 next Friday, by the way፣ ካብ next Friday big day እዩ። Then ካብኡ ባንክ ክንጅምር ኢና። ብምቕፃል yeah ናብተን ዓበይቲ ካምፓኒ ንኣትወሉ። Where are they? USA Bank ንህትለ፣ KeyBank. When is the company coming? Yep, like ወርሒ 4 ተስላ፣ ኔትፍሊክስ፣ ቢግ ዋን። ወርሒ 4 ዕለት 22 ማለት እዩ። የስ፣ ካብ ሽዑ ጀሚርና ንህለኩም ካብ ኔክስት ሓደ ዕለት 21 ጀሚርና ሽዑ ካምፓኒታት ኣታዊታተን ዝነግራና እየን። ኣብዚ እንድሕር ሕማቕ ኤርኒንግ ርኢና ኣስሜሲ ሕማቕ ማለት እዩ። ሶ ሽዑ ኢና ክንርኢ ማለት እዩ። እንድሕር ኣብዚ ፅቡቕ ሪፖርት ርኢና፣ GDP እውን ፅቡቕ እንድሕር ኮይኑ በቃ I don't think so። እዚ ክንለምዶ እዩ፣ ማርኬት እውን ክለምዶ እዩ፣ ነገራት ክለምዶ ይኽእል እዩ። ናበይ ከም ንመርሕ ከዓ ክንርኢ ኢና። So I'll see you, I'll see you. Yes, I agree ተኽሉ። This is the point, he's killing the middle class and the lower class. Mike, yes, true. Yes. Read my comment above. What is Alison? What is say? My opinion is soft landing. Well, I don't think so. My opinion is soft landing in 2025 is still possible, but not guaranteed. All right. I hope so. If it is soft landing, yes. Well, let's see. ጽባሕ እንታይ ክበና ጆብ ሪፖርት፣ then ካብ ከምኡ ዝበልና ኤርኒንግ እንድሕር ደሓን ኮይኑ maybe soft landing ጥራይ ክኸውን ይኽእል እዩ። Yeah, I like that. If it's soft landing, we're gonna go to ድሕሪ 2 ወርሒ all time high ክንኣቱ ኢና ማለት እዩ። But I don't know. This is hard. Yeah, this is hard. Yeah. Yes, it's already market is in. It's already market is priced in. Yes, thank you. Get ናይ ቀረፅ ጥራሕ እዩ priced in ገር ዘሎ፣ not ናይ recession። Recession warning ጥራሕ እዩ ዘሎ እምበር not in, not in yet. If there's recession, we will see like way, way down, way down. So far S&P is in correction, Nasdaq in correction, like bear market and crash እየን ዘለዋ። So let's see. ብሓፂሩ ኣብዚ ካብዚ ሕጂ ዘሎ ኣብዚ 2 ሰሙን 3 ሰሙን ዕድላትና ክንርኢ ኢና። ስር እዚኣ ትሕዝዋ ደለ ረሲሽን ድሕሪ መፂኡ ኣሕዋት መሰጋገሪ ኣይንጥላ እዮም፣ ክንፀልኦ ይብልናን፣ ምክንያቱ ኦፖርቹኒቲ ክኸፈት ይኽእል እዩ። ኣርባዕተ ነጥቢ። ተስላ 150 ክንሪኣ ንኽእል ኢና። Buy more shares, brother። ምክንያቱ ክመፅኦም they will switch it. This is history. They will switch it. So who cares? ትራምፕ ሕጂ ገይርዎ ዘሎ ያ ፓብሊክ ወፂ I put zero tariff ክብለኩም እዩ። Zero, no more ቀረፅ ክብል እዩ። ጀሮም ፓወል ከዓ interest rate zero. Here you go. Bam, bam, go to the sky, my friend. It will come up. Yes, to me it's all right, but let's see what happened. But for now እዚ ኩሉ እንተዘይመፅኡ ቀረፅ ካልእ ካልእ እንድሕር soft landing እንድሕር ኮይኑ I like ተኽሉስ፣ he's gonna clean our middle class and lower class። ብጣዕሚ ክትሃሲና ክንከይድና፣ ምክንያቱ ኣይክገብሮን እያ። ገንዘብ እንድሕር ጀሚሩ ኣይክገብሮን እዩ፣ ኣይከጉድሎን እዩ። እንተዘየግዲልዎ bad። ንኸጉድሎ maybe ረሰሽን ንርአ ወይ ከዓ ስምምዕ ንርአ። Thank you. All right, I'll see some of them in class. Others, I'll see that. Bye.